أبيوتكم بقولات استعماما كل نجار بحيل خجبر زفتن سوريهم تفضل تخان تخليهم نجارجن كم كين جونجوم بقولات بتعمل استعماما أزمجرد فتين كمرهم ما يتفضلون كيم منم نجار بسلامة ومن قد مجار عيفوتو كل نجار بحيلهم قرفان زخز لزعمن نحد حد نجارات حيل بيتسجل ما تشم كسولهم معنتي كيم أصمين كوريا بزعازة ولدهم أتلنا حقتها ممرحتها سميعهم تخان تخليهم نلو معنتجن حدا فيلم رئيس لزفوت وطرح دايركتور نايز فيلم جوي لاقاتام كنقرأكم از دايركتور شين يبهال شين عبدو كوريا بتعم كابزفتو دايركتوراتن بتعم تفلاتني بز مخنيات دما عبدو كوريا ناشين فيلم وطي تتوهيلو كل سب تمسيتو يدريا مخنياتو بسرحو تمسكرلو عزي جوز دايركتور سلازخونا عبزك تستوعب اللي زدولي نجار سمين كوريا مالت كيم جونج اون زمرحة بتعم تشاقوناتن ناي ديكتاتر عاد نتخون كلا دو كوريا دوما ازيا سلاماويت عديا شين دوما عبدو كوريا تسرح بتعم تفلات دايركتوري كيم جونج از مرحلة عدي مالتون سمين كوريا فيلم كنت تزدلا اي سرحن كنت تزدلاون ايران بز مخنيات الزدمايون ناز دايركتور بعسر تتشعت سعن شو مونتن اقوط ازرها فرنجز جاويا حدا معلتي شين عبدو كوريا حدا فيلم يصرحه لأزنا رأوان مخنيات بزيت فلتا مخنيات منغست دو كوريا استوديو عسيلو بز مخنيات دمو شين فيلم كام مسرح تأكيد له معلتي الزينا زغن أسمين كوريا نزنبر كيم حما الزينا ينيرو مخنياتو كيم بهانك أو تاينا شين فيلم تزكتاتلن زرين زنارة حجيجن منغست دو كوريا نشين فيلم كيسرح سلازا أقدو من فيلم تذكرع خالن مالتي أفت جزيت جن كيم جنا نفس سلطان يوصل نيرو أبو يو بعشر شعات ساعة شمونتن أسلطان نيرو جن أسمين كوريا دانا كان يخلي هاجر فيلم تات مرأي بتعم تخل كلي نيرو بفلاي دما نايتا سمين كوريا تبهال عد فيلم تات مرأي منم زي فقدنا جاري نيرو نجارجن كيم جونغون ود مرح هاجر سلزنارة نعو فقودي نيرو فقد ولا تخنا جن حجي من استداب كوريا نشين استوديو سلازعات أولو منم فيلم كريا خالن عب ساعة الزدما كيم ناو بوب مخاد فيلم كسرح اللي يدل إذا حتى حتيتو بز ما سرح دمو ناو عارف فيلم تات نخسرح له استوديو تداليو استفلالي فيلم تات كسرح له جميع نجرجن خمت بتعم زد نقو نايشين فيلم تات كخون ولا أي خالن عب ساعة الزدما كين جونغون شين نمتاي فيلم يسرح خان زي لخص أرز جمرة بزات صاروا مسرات دمو شين فيلم زي سرح له مغنيات أو دو كوريا مغنيات بزيت فلت مغنيات منقست دو كوريا فيلم نخي سرح خمس أقرن استوديو خمس عزوان زفلته كيم دحر زحوريتات زمسمعو شين نفس من كوريا مسيو فيلم خسرح له ويلون وعلو سينو عف ساعات زقن دويلو نافشيم هاي شين فيلم خسرح له قطرك عدلي عيخونا نيلو أقدم خمس نجاركم كل نجار بحيل مجار سلازفاتو قطعوا يوسينو وإذا حسون مسخ عدمه سوات مديولو قدمي أجن نشين مسمد الزخانة حدا نجار حسيو شين عند حكت أمر خينا حدا فوتو سب كحزر الخال علني له بمحساب دما بزعوا شين أزد صاري له ساعات بعد بيت كم زلتون شوي خنت بهال كمون شوي تواسعيتن بتعم فلت موديلن كم زخانات حواري تاريخيو وقد تادمو نجاردتاتو نشوي شويهم أنصولي يلوام معناته خلطة نجار سلاز حسوي قدامي نجار نشين بوخ زي خليل سلاز حسا خلاي نجار دوما شوي مزيا عزي فيلم هسر اللي تخليل سلاز حسوي نيرو نجار جن عز حد استجاجه information زهوا شوي نبر بعد بيتو نشين نبر نحج بعد بيته خنت النيرة كينجن إذا نجار أيفلت النيرو دحر معلتا دمو شوي نمجواي نبلانو متجار أتيم نبلانو متحجزوهم دما حد ساعات عداليهم شوي عبدو كوريا يتنبر عبدو كوريا سلتنبر دما قطتا ناس سمين كوريا خمسة أيخل النيرو مخنياتو سمين كوريا نا دو كوريا خلتين بدعم طلعت هاجراس لذخنا كحدين حدين بنصانت منقصاص أيكال النيرو نستي متماخرو كين حدا حسب مسيلو بروديسرات مسيلهم أبشينا حدا عوي فيلم يسرح كمزلون أفت فيلم نهتفواس أنخ حتوا غيرو شوي دويلم بروديسراتنا أب تشاينا عبي فيلم سرح سلازلنا أفيلم نحسرح ندلينا بمال دما أمينوما شوي من ما يتطرطرتن قطعنا ناب تشاينا خيدا ناب تشاينا خيداون بمسرت قطرام ناب دراخو لو بوتا خيدا تقاطرو لو بوتا دما أب دغمغم بحري نيرو شوي نتوم بروديسرات أو غمغم بحرو خينا تصبيلهم أزنورو ساعات كلتا جلواتات مزين
ካብቲ ጀልባታት ዝመጹ ዝነበሩ ሰባት ግን ኣውራርዶኦም ደስ ስለ ዘይበላ ንእሽተይ ትንቀሳቐስ ኣብ ዝሞከረትሉ ሰዓት ዓፊኖም ናብ ጀልባ እትዮማ ድሕሪ 4 መዓልትታት ድማ እዘን ጀልባታት ሒዛጥና ቀጥታ ናብ ሰሜን ኮርያ ወሲደና ቾዊ ኩሉ ዝፍጠር ዘሎ ነገር ምንም ኣይተረዳን ዝኾነታት ንምርዳውን ኣበይ ዘለኹም ናበይኩም ኣምጺኹም ኒላ ተደጋጋሚ ትሓትት ነበረት ግን ማንም መልሲ ዝምልሰላ ኣይነበረን ድሕሪ ጻንሒት ናፍቲ ንዓኣ መቐበል ተባሂሉ ዝተዳለወ ዝግጅት ወሲዶማ ፕሬዚደንት ኪም ውን ናፍቲ ዝግጅት መጺኡ ዌልካም ማይ ፌመስ አርቲስት ብምባል ተቐቢልዋ ነገር ግን ቾዊ ክሳብ ሕጂ ዝካየድ ዘሎ ዋላ ሓደ ነገር ኣይተረዳን ብኸምዚ ኩነታት ድማ 6 ወርሒ ሓሊፉ ኩሉ ነገር ይቀረበላ እዩ ተመቸወ ናብራያ ትነብር ግን ተዓጽያ ዘላ ዝፍጠር ዘሎ ነገሩን ኣይትፈልጥን ብኻሊእ ወገን ድማ ሼን ቾዊ ናብ ቻይና ንስራሕ ኢላ ምስከደት ተሃይ ዘይምግባራ ኣጨኒቕዎ ኣሎ ሼን እና ቾዊ ዋላ ተፋቲሖም ይኹን እንዳኣምበር ነንሕድሕዶም ዳሃይ ገብሩ እዮም ነይሮም ንሱ ዳሃያ እንድሕር ዘይገይሩ ድማ ማንም ዳሃያ ክገብር ኣይኽእልን ኢሉ ስለዝሓሰበ ንዓኣ ክደልያ ጀሚሩ የጠያየቀሉ ኣብ ዝነበረሉ ሰዓት ድማ ንቻይና ካብቲ ኸይድ ከም ዘይተመለሰትን ብድሕሪኡ ዘሎ ነገር ማንም ሰብ ከም ዘይፈልጥን ኣስተውዒሉ ሼን ንቾዊ ክደል ናብ ቻይና ብዝኸደሉ ሰዓት ውን ብተመሳሳሊ መንገዲ ተታሒዙ ናብ ሰሜን ኮርያ ይውሰድ ፕሬዚደንት ኪም ውን ንቾዊ ከም ዝተቐበሎ ብደንብ ገይሩ ንቼን ይቐበሎ ነገር ግን ሼን ኣብ ዘሎ ነገር ምንም ክርዳኦ ስለዘይኻለ ተደጋጋሚ ከምልጥ ይሞክር ተደጋጋሚ ከምልጥ ሞኪሩ ብዙሕ ግዜ ተታሒዙ ይምለስ ሞ መበራዓይ ግዜ ክትሓዝ ከሎ ግን መጨረሻው እስር ቤት ነይሩ ንሼን ኣብ እስር ቤት ኣትዮም ደሞ ን4 ዓመታት ዝኣክል ብዛዕባ ሕግታትን ደንብታትን ናይ ኮርያን ብቲቪ ከምህርዎ ጀሚሮም ኣብዚ ግን ሓደ ክትፈልጥዎ ዝደሊ ነገር ን4 ዓመታት ክእሰር ከሎ ቾዊ ኣብ ሰሜን ኮርያ ከም ዘላ ኣይፈልጥን ቾዊ ውን ሼን ኣብ ሰሜን ኮርያ ከም ዘሎ ኣይፈልጥን ኢቭን ንምንታይ ከም ተኣሰሩ ንምንታይ ተጮዮም ከም ዝኸዱ ንባዕሉ ኣይፈልጡን እዮም ድሕሪ ናይ 4 ዓመታት ናይ እስር ጻንሒት ሼን ተፈቲሑ ሕጂ ግዜኡ በፈረንጅ ኣቆጻጽራ ብ1983 ይኾይኑ ዘሎ ድሕሪ ዞውን ፕሬዚደንት ኪም ናብ ዘዳለው ናይ ድራር እንግዶት ተጸዊዑ ናብቲ ድራር እንግዶት ይኸድሞ ንቾዊ ይረኸ ክልቲኦም ተደናጊጾም ኣብ እንታይ ይገብሩ ከም ዘሎ ክተሓተቱ ጀሚሮም ነገር ግን ክልቲኦም ንምንታይ ከም ዝኸዱ ምንም ነገር ኣይፈልጡን ኣብ ሰዓት እዚ ነይሩ ኪም ጆንግ ኡን ናብ ኦፊሱ ወሲዱ ናብ ተጨዊኹም መጺኹምሉ ዘለኹም ዕላማ ፊልም ክትሰርሑ እዩ ይብሎም ኣቀዲመ ከም ዝነገርኩኹም ፕሬዚደንት ኪም ንነገራት ብሓይሊ ምግባር ዝፈቱን ኣማራጺ ዘይህብን ዓይነት ሰብ እዩ ነይሩ ክልተ ኣማራጺ ኣርዩሎም ኣብዚ መጺኹምሉ ዘለኹም ዕላማ ከም ዝነገርኩኹም ፊልም ንምስራሕ እዩ ፊልም ትሰርሑ ዲኹም ኣይትሰርሑን ዝብል ኣማራጺ ኣቅሪቡሎም ነገር ግን ኣብ ናይ ኪም ክልቲኡ መልሲ እወ ይክኾን ዘለዎ ምክንያቱ ኣይሰርሕኒ ወይ ድማ ኣይእዘዝኒ ኢልካ ምምላስ ንህይወትካ ባዕልኻ ናይ ሞት ፍርዲ ምፍራድ ስለዝኾነ ሺንና ቾዊ ውን ምንም ምርጫ ኣይነበሮምን ብሓሳቡ ተስማዕሚዖም ጸንሕ ኢሉ ድማ ፕሬዚደንት ኪም እንደውም ክልቲኹም ተመሪዕኹም ይኽርኤኩም ዝደሊ ናይ ፊልም መርዓ ዘይኮነስ ናይ ሓቂ መርዓ ክትምርዓው ዝደሊ በሎም ክልቲኦም ውን ኣማራጺ ስለዘይነበሮም ብትእዛዝ ናይ ኪም መሰረት ተመሪዖም ፕሬዚደንት ኪም ክሳብ ክንዲኡ ንሰባት ነጻነት ዘስን ያው ተመርዖ ተታሂልካ ሰላሒልካ መምርዓ ነይራቶም ኣማራጺ ድሓር ግን ናብ ስራሕ ተመሊሶም ብጣዕሚ ዓብይ ስቱድዮ ሌተስት መሳርሕታት ገይሩ ደሞ ፊልም ንኽሰርሑ ኣዳልዮም ፊልም ናይ ምስራሕ ፕሮሰሱን ተጀሚሩ ቾዊ ተዋሳኢት ኮይና ትሰርሕ ብሓደ ገጽ ደሞ ሼን ዳይሬክተር ኮይኑ ይሰርሕ እቲ ዋና ዳይሬክተር ናይዚ ፊልም ግን ባዕሉ ፕሬዚደንት ኪም ደስ ክብሎ ከሎ ካሜራማን ይኾን ክደሊ ከሎ ፕሮዲስ ዳገበረ ብዙሕ ፊልምታት ክሰርሑ ጀሚሮም ተሳኺዕሎም ውን ኣብ መወዳእታ ሓደ ፊልም ላውንች ገይሮም እቲ ፊልም ውን ብጣዕሚ ተፈቲሎም ብድሕሪኡ ውን ደጋጊሞም ብዙሕ ፊልም እንዳለቀቁ ነይሮም ኣብ ማእኸል እዚ ግን ሓደ ብጣዕሚ ተፈራየሎም ፊልም ነይሩ ካብ ሰሜን ኮርያ ወጻኢ ብዓለም ለኸ ደረጃ ክረኣየሎም ጀሚሩ ብከምዚ ዓይነት ኩነታት ደሞ 8 ዓመታት ሓሊፎም ብዙሕ ፊልም ይሰርሑ የመረቁ ህይወቶም እሱ ብቻ እዩ ነይሩ ነገር ግን ሺንና ቾዊ ኣብ ብምዃኖም ሕጉሳት ኣይኾኑን ከምልጡ ይደልዩ ነይሮም ግን ንኸምልጡ ምንም ዝምቹ ኩነታት ኣይነበርን ካብ ዓዲ ወጻኢ እኳ ንኽንቀሳቐሱ ብጋርዲን ዝንቀሳቐሱ ኣብ ዝኸድሉ ሆቴል ብጋርዲ ይንቀሳቐሱ ናብ ዝኸድሉ ሬስቶራንት ኤርፖርት ኩሉ ነገር ብጋርዲ ነይሮም ይንቀሳቐሶም ሓደ መዓልቲ ግን ዝገበሩ ገይሮም ከምልጡ ከም ዘለዎም ወሲኖም ብሓደ ኮይኖም ፕላን ምውፃእ ጀሚሮም ሕጂ ግዚኡ ብኣቆጻጽራ ፈረንጂ 1986 እዩ ዘሎ ነዚ ፕላኖም ንምስኻዕ ደሞ ናብ ኦስትሪያ ክኸዱ ከም ዘለዎ ኪም ኣሚኖም ፕላን ብዝገበርዎ መሰረት ንምምላጥ ንኽጥዕሞም ደሞ ሓደ ሰብ ክንረክብ ኢና ብምባል ንኣሜሪካ ኤምባሲ ቀረባ ናብ ዝኾነ ሬስቶራንት ሰብ ክረኽቡ ይኸዱ ኣብ መንጎ እዚ ምቹው ኩነታት ምስ ረኸቡ ክልቲኦም ምልክት ተዋሂቦም ሃንደበት ክጎዩ ይጅምሩ
ጋርድታት ናይ ኪሙን ተኸቲሎምን ክጎዩ ጅምሩ ኣቀዲማ ከም ዝነገርኩኩም ዝነበሩሉ ሬስቶራንት ናብ ኣሜሪካን ኤምባሲ ብጣዕሚ ቀረባ ስለ ዝነበረ እንደምንም ጎዮም ናብ ኣሜሪካን ኤምባሲ ኣትዮም ኣብዚ ግዜ እዚ ናብ ኣሜሪካን ኤምባሲ ካኣቱ ከለዉ ክትኮሶም ወይ ሓደጋ ክበፅሖም ይኽእል ነይሩ እዩ ዕድለኛታት ኮይኖም ግን ምንም ሓደጋ ከይበፅሖም ዘሎ ነገር ንኸረድኡ ዕድል ረኺቦም ኣብ ሰሜን ኮርያ ተዓፅዮም ከም ዝነበሩ ተጨወዮም ከም ተወሰዱን ኩሉ ዘጋጠሞም ነገርን ብምንጋር ደሞ ንኣሜሪካን ኤምባሲ ዕቑ ሓቲቶም ኣሜሪካን ኤምባሲ እውን ኣይሕፈሮምን ሕቶ ዕቑቦም ተቐቢሉ ናብ ኣሜሪካ ሰዲዶም ኣብዚ ግዜ እዚ ብጣዕሚ መነጋገርቲ ኮይኖም ነይሮም ኣብ ጋዜጣታትን ኣብ ቲቪታት እውን ብጣዕሚ መነጋገሪ ኣርእስቲ ናቶም እዩ ነይሩ በዚ ነገር እውን ኪም ተናዲዱ ዓቢዱ ግን ምንም ክገብር ኣይከኣለም ነዚ ነገር ከዘሓሕል ብምባሉ እውን ጋዜጣዊ መግለፂ ከይተረፈ ኣውፅኡ ነይሩ ሰሪቆም ንኦም ከይዶም ብምባል ግን ማንም ሰብኣይ ኣይነበሮም ሺንና ቾዊ ግን ኣሜሪካ ኤምባሲ ፓስፖርት ሂቡ ንኣሜሪካ ስለዝሰደዶም ብነፃነት ክነብሩ ጀሚሮም እዛ ኣጋጣሚ ድማ ፍቅሮም መሊሱሎም ኣብ ኣሜሪካ ብሓደ ክነብሩ ጀሚሮም ኪሙን ከይተረድኦ ፅቡቅ ስራሕ ሰሪሑ ማለት እዩ ናይ ሎሚ ዓንቲ ሓቀኛ ታሪክና እዚ ይመስል ከምዚኦም ዓይነት ታሪካት ንክበፅሑኹም ነዚ ቻናል ሰብስክራይብ ላይክ ኤንድ ሼር ምግባር ኣይትረስዑ ኢኹም ኣብ ዝቐፅል ቪድዮ ክሳብ ንራኸብ ደሓን ቀኒ እዩ